ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኤርትራ 919 ዝዓይነታ ዓባይ ናይ ጽዕነት ነፋሪት ክትገዝእ ምዃና ዝረኸብናዮ ሓበሬታ ዝምልከትን፣ ብተወሳኺ ድማ ኤርትራ ሸሞንተ ድሮናት ካብ ሩስያ ከም ዝገዝአት ዝምልከት ተወሳኺ ሓበሬታን፣ ሰራዊት ግንባር ሓርነት ኦሮሞ ኣብዚ ውሽጢ ሰሙን ልዕሊ 700 ሰራዊት ምክልኻል ምውታትን ካልኦት ልዕሊ 900 ቁስላት ከም ዝገበረ ዘውጽኦ ጸብጻብ ዝምልከትን፣ ሰሜን ኮርያ ወታደራት ኣብ ኲናት ዩክሬን ኣብ ጎኒ ሩስያ ከም ዘሰለፈት ንመጀመርታ ግዜ ምእማና ዝምልከትን፣ ብዛዕባ ጌታቸው ረዳ ዘጣየሸ ሓድሽ ውድብ ዝምልከት ዝወጸ ሓበሬታን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ብጌታቸው ረዳ ዝምራሕ ክንፊ ህወሓት ብሓድሽ ክንፊ ይመጽእ ከም ዘሎ ዘፍለጠ ኮይኑ፣ ፍርቂ ዘመን ኣብ ዘቑጸረ ብህወሓት ዝተመቐለ ብጌታቸው ረዳ ዝምራሕ ክንፊ ሓድሽ ፖለቲካዊ ውድብ ሒዙ ይቕልቀል ከም ዘሎ ሓደ ካብቶም መራሕቲ እቲ ውድብ ንቢቢሲ ኣብ ዝሃቦ ቃለ መሕተት ሓቢሩ። እቲ ሓድሽ ኣብ መስርሕ ምዝገባ ዝርከብ ፖለቲካዊ ውድብ ሊበራላዊ ዲሞክራሲ ከም ስነ ሓሳብ ዝኽተል ኮይኑ፣ ትግራይ ሊበራላዊ ዲሞክራሲ ፓርቲ ዝብል መማረፂ ሽም ሒዙ ይመጽእ ከም ዘሎ ንምፍላጥ ተኻኢሉ ኣሎ። እቲ ሽሙ ክጥቀስ ዘይደለ ሓደ ካብ ላዕለዎት መራሕቲ ህወሓት፣ እቲ ሽም ገና በቶም ነቲ ውድብ ዘንቀድና ፖለቲከኛታት ከም መማረፂ ተዋህቦ እምበር፣ ካብ ሃገራዊ መረፃ ቦርድ ኢትዮጵያ ኣፍልጦ ምስ ረኸብና፣ ናብ ጉባኤ ኣቕሪብና ክነመሓይሾ እውን ንኽእል ኢና ክብል ገሊጹ። ኣብ ክልተ ተመቒሉ ነንባዕሉ ክበላላዕ ዝጸንሐ ህወሓት፣ በቲ ሃገራዊ ቦርድ መረፃ ኢትዮጵያ ዘቐመጦ ናይ ግዜ ገደብ ተሰንዩ ጉባኤ ከካይድ ብዘይምኽኣሉ፣ ካብ ምዝገባ ውድባት ፖለቲካ እታ ሃገር ናይ ምስራዝ ተኽእሎኡ ልዑል እዩ። እቲ ናይ ምስራዝ ሓደጋ ገጢምዎ ዘሎ ብኒ ዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት፣ ከም ሓደ ምስ መንግስቲ ኢትዮጵያ ተዛትዩ ውዕል ፕሪቶርያ ዝፈጸመ ውድብ፣ እቲ ብቦርድ መረጻ ኢትዮጵያ ተመሓይሹ ዝወጸ ኣዋጅ ከም ሓድሽ ክምዝገብ ቅኑዕ ኣይኮነን ክብል ንመንግስቲ ፌደራል ክነቅፍ ከም ዝጸንሐ ይፍለጥ። ምስራዝ ህወሓት ዘሻቐሎም ብጌታቸው ረዳ ዝምራሕ ኣባላት ማእኸላይ ኮሚቴ ህወሓት፣ ቅድሚ ሒደት ሰሙናት ኣብ ዘውጽእዎ መግለጺ፣ ምስቲ ዝከሳስዎ ዘለዉ ክፋል ህወሓት ሓቢሮም ጉባኤ ከካይዱ ከም ዝደልዩ ገሊጾም እኳ እንተነበሩ፣ ዝረኸብዎ ኣወንታዊ መልሲ ከም ዘየለ እዮም ዝገልጹ። ስለ ዝኾነ ድማ ይብል እቲ ምንጪ ኣብ ዝረኸቦ ሓበሬታ፣ ሕጋውነት ህወሓት ስለ ዘብቅዐ ዕላማ ህወሓት ክንዕውተሉ ዘኽእለና ሓድሽ ውድብ ክንምስርት ተገዲድና ኣለና ብምባል፣ ሕገ ደንቢ ፕሮግራማት እቲ ክምስረት ዝሓሰብዎ ዘለዉ ትግራይ ሊበራል ዲሞክራሲ ፓርቲ ኣጽሒፎም ናይ ድጋፍ ፌርማ ኣብ ምትእኽኻብ ከም ዘለዉ ንቢቢሲ ተዛሪቡ። እንተኾነ እቲ ረቋሕታት ዛጊድ ስለ ዘይተማልአ፣ ሃገራዊ ቦርድ መረጻ ኢትዮጵያ ዕላዊ ዘቕረቦ ሕቶ ከም ዘየለ እዩ ዝገልጽ። እቲ ቦርድ ብዛዕባ እቲ ዘካየድዎ ዘለዉ ናይ ምስረታ ምንቅስቓስ ግን ኣፍልጦ ከም ዘለዎ ወሲኹ የብርህ። እቲ ኣብ መስርሕ ምስረታ ዝርከብ ውድብ ክልላዊ ኮይኑ ኣብ ትግራይ ክንቀሳቐስ እዩ። ካብ ሃገራዊ ቦርድ መረጻ ኢትዮጵያ ኣብ መጀመርታ ግንቦት ፖለቲካዊ ምንቅስቓስ ንምክያድ ዘኽእሎ ቅድመ ኣፍልጦ ክረክብ ትጽቢት ኣሎ። ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓት ኣብ ዝሓለፈ ነሓሰ ጉባኤ ኣካይዱ እኳ እንተነበረ፣ ሃገራዊ ቦርድ መረጻ ኢትዮጵያ ግን ስለ ዘይተቐበሎ ክደግሞ ሓቲቱ እዩ። ህወሓት ግን ከም ሓድሽ ኣይምዝገብን ክብል ዝነጸጎ ኮይኑ፣ እቲ ቦርድ ነፍልጦ ህወሓት ዝኸልእ እንተኾይኑ ግን ሳዕቤኑ ከቢድ ከም ዝኾነ ምላሽ ከም ዝሃበ ይዝከር። ብኻሊእ ዜናና ድማ፣ ሰሜን ኮርያ ወታደራት ኣብ ኲናት ዩክሬን ኣብ ጎኒ ሩስያ ከም ዘሰለፈት ንፈለማ እዋን ኣሚና። ሰራዊት እታ ሃገር ብመንገዲ ማዕኸን ዜና ኣብ ዝሃቦ መግለጺ፣ ሰራዊት እታ ሃገር ብመንገዲ መንግስታዊ ማዕኸን ዜና ኣብ ዝሃቦ መግለጺ፣ መራሒ ኪም ዮም ኣብ ዝሃቦ መምርሒ መሰረት፣ ሰራዊት ናብ ጎኒ ሩስያ ተሰሊፉ፣ ዞባ ኩርስክ ሓራ ንምውጻእ ምሉእ ብምሉእ ሓጊዙ እዩ ክብል ገሊጹ። ፒዮንግያንግ ነዚ ትገልጽ ዘላ፣ ጠቕላሊ ሓለቓ ስታፍ ሩስያ ቫላሪ ጌራሺቭ ንፈለማ እዋን ብወግዒ ጅግንነት ወታደራት ሰሜን ኮርያ ድሕሪ ምምጓሱ እዩ። ሰበ ስልጣን ምዕራባውያን ሃገራት ካብቶም ናብ ሩስያ ዝተለኣኹ 11,000 ወታደራት ሰሜን ኮርያ ኣብ ዝሓለፈ 3 ኣዋርሕ ጥራሕ ልዕሊ 1,000 ዝኾኑ ኲናት ከም ዝተቐተሉ ገሊጾም ምንባሮም ኣይርሳዕን። ሓለቓ ስታፍ ሩስያ ብተወሳኺ፣ ሩስያ ንምዕራባዊ ኩርስክ ደጊማ ምሉእ ብምሉእ ከም ተቖጻጸረት ዝገለጸት ኮይና፣ ዩክሬን ግን ነጺጋቶ እያ። ኣሜሪካ ንመግለጺ ሰሜን ኮርያ ኣብ ዝሃበቶ ግብረ መልሲ፣ ሰሜን ኮርያ ኣብ ምንዋሕ እቲ ኲናት ብተጻወተቶ ተራ ሓላፍነት ክትወስድ ይግባእ ክብል ገሊጹ። ኣሽሓት ወታደራት ሰሜን ኮርያ ኣብ ዝሓለፈ ዓመት ናብ ዞባ ኩርስክ ከም ዝተንቀሳቐሱ ትካላት ስለያ ደቡብ ኮርያ ኣሜሪካ ካብ ነዊሕ ክገልጹ ጸኒሖም እዮም። እቶም ናብ ሩስያ ዝኣተዉ ወታደራት ሰሜን ኮርያ ካብቲ ፍሉይ ሓይሊ ዝተዋጽኡ ኮይኖም፣ ንኽውንነት ዘመናዊ ውግእ ድልውነት ከም ዘይኮኑ ወታደራዊ ክኢላታት ይገልጹ። ላዕለዋይ ወታደራዊ ኣዛዚ ጀነራል ኣሌክሳንድሬክስ ንዓቕምታቶም ኮርያውያን ኣመልኪቱ ኣብ ዝሃቦ መጠንቀቕታ፣ ንወታደራት ዩክሬን ኣመና ከም ዘሸገርዎም ሓቢሩ ነይሩ። ብኻሊእ ዜናና ድማ፣ ኤርትራ ኣብ ዝሓጸረ እዋን C919 ዝዓይነታ ስርሒት ቻይና ዝኾነት ዓባይ ናይ ህዝቢ መጓዓዝያ ነፋሪት ክትገዝእ ምዃና ተገሊጹ። እዛ ኣብ ሓደ እግሪ 150 ክሳብ 200 ተሳፈርቲ ክትጽዕን ዓቕሚ ዘለዋ ኣዝያ ዓባይን ምዕብልትን ነፋሪት እምበኣር፣ ዋጋኣ ካብ 90 ክሳብ 100 ሚልዮን ዶላር ከም ዝበጽሕ እዩ እቲ ሓበሬታ ገሊጹ ዘሎ። ስለዚ ድማ ኤርትራ ገጢምዋ ዘሎ ናይ ነፈርትን መጓዓዝያን ሕጽረት ንምሽፋን፣ ኣብ ዝሓጸረ እዋን ነዛ ምዕብልትን ዓባይ ነፋሪት ናብ ኣስመራ ክተእትዋ ምዃኑ እዩ እቲ ሓበሬታ ዝገልጽ ዘሎ። ብተወሳኺ ድማ ኤርትራ ካብ ሩስያ ሸሞንተ ድሮናት ከም ዝገዝአት ዝግለጽ ዘሎ ኮይኑ፣ ዛላ ክዋይ ዝዓይነተን ድሮናት ኣብ ሩስያ ዝስርሓ ኮይነን፣ እዘን ዓይነት ድሮናት ድማ ዕላመን ምህራምን ኣድማዕነተን ተዓጻጸፍቲ ብምዃነን ተመረጽቲ ኮይነን፣ ሩስያ እዘን ድሮናት ካብ ኲናት ሶርያ ኣብ 2015 2018 ዝመሃዘተን ድሮናት ዘለወን ትሑት ድምጽን ኣብ ከውሊ ዘሎ ዕላማታት ብትኽክል ዝሃርማ ብምዃነን ቀተልቲ ወይ ድማ ኣዕነውቲ ተባሂለን ዝጽውዓ ተመረጽቲ ድሮናት እየን። ኤርትራ ምስ ሩስያ ጽቡቕ ዝምድና ኣብ ዝመስረተትሉ፣ እዘን ድሮናት ሓዊስካ ካልኦት ብርክት ዝበሉ ኣጽዋራት ከም ዝተረከበት እዩ ዝግለጽ። ብኻሊእ ዜናና ድማ፣ ሰራዊት ግንባር ሓርነት ኦሮሞ ነዊሕ መግለጺ ኣውጺኡ ዘሎ ኮይኑ፣ ኣብቲ ሰራዊት ግንባር ሓርነት ኦሮሞ ኣውጺእዎ ዘሎ መግለጺ ድማ፣ ብሓፈሻ ኣብ ውሽጢ ሰሙን ዘካየደ ስርሒታት ዝምልከት ጸብጻብ ዘጠቓለለ ዘውጽኦ ኮይኑ፣ ሰራዊት ግንባር ሓርነት ኦሮሞ ጸብጻቡ፣ ኣብዚ ውሽጢ ሰሙን ከባቢ 700 ሰራዊት ምክልኻል ምዉታትን ካልኦት ልዕሊ 900 ድማ ቁሱላት ከም ዝገበረን ካልእ ኣዝዩ ብርክት ዝበለ ኣጽዋር ድማ ከም ዝማረኸን ከም ዘዕነወን ገሊጹ ኣሎ። ከም ጸብጻብ ግንባር ሓርነት ኦሮሞ፣ 741 ሰራዊት ምክልኻል ኢትዮጵያ ምዉታትን ልዕሊ 400 ምሩኻት ገይሩ ከም ዘሎ ኣፍሊጡ ኣሎ። ኣብ ዝሓለፈ እዋናት ብመልክዕ ተንቀሳቓሲ ምስልታት ክወጽእ ዝጸንሐ ከም መረጋገጺ፣ ብበዝሒ ምክልኻል ሰራዊት ኢትዮጵያ ክማረኹ ተራእዮም እዮም። ኤርትራውያን ዓዲ የብሎምን ኣብዚ ሕጂ ሰዓት። ኤርትራዊ ኩሉ ኣብ ስደት እዩ ዘሎ። ኤርትራውያን ዓዲ ኣለዎም እዩ። እቲ ሕዚ ኣብ ኤርትራ ዝረአ ናተይ ዘሎ ዝብላ ዓዲ የለን። ጽንሒ፣ ክመጸልኪ። እቲ ዓዲ ዘሎ ስርዓት ዓዱ ገዲፉ ንክወጽእ ተገይሩ እዩ። ናይቲ ስርዓት ሕምቀት ከም ዘሎ እዩ ኣነ ዝብል ዘለኹ። ኣብ ኤርትራ ዲሞክራሲ ኣሎ፣ ስርዓት ኣሎ፣ ሂውማን ራይትስ ሰኪር ዝገብር ፖለቲካል ሲስተም ስትራክቸር ኣሎ ኣይበልኩን ኣነ። ነገር ግን እዞም ሕዚ ዘልዓልኩም ኩሎም ኣብ ትሕቲ ሃገረ ኤርትራ ምምስራት ዝፍትሑ ነገራት እዮም። እቲ ኮለን ጠጠው ኢሉ ኣሎ። ገዛ ምስርሖ ይተርፎን። ኮለን ጠጠው ተይሉ እቲ ገዛ ክስራሕ እዩ። ሕዚ እቲ ቀለም፣ እቲ ዲኮሬሽን፣ እቲ ገለ እዩ ተሪፉ ዘሎ። እቲ ዝዓበየ መስዋእትነት ዝሓትት ምግሃድ ሃገር ስለ ዝኾነ ንሱ ሴኪር ገይሩ ኣሎ፣ ኣኮምፕሊሽ ገይሩ ኣሎ ኢሳያስ። ትሕቲኡ ዘሎ ከዓ እቲ ዝቕጽል ዘሎ ናይ ኤርትራ ጀነሬሽን ይቕጽል። ስለዚ ናጽነተይ ኣይተረጋገጸለይን፣ ሰብኣዊ መሰላተይ ኣይተረጋገጸለይን፣ ኣብ ኤርትራ ክነብር ኣይከኣልኩን ዝብል ሕቶ ትሕቲ ኤርትራ ሃገር ጌርካ ንምግሃድ ዝኽፈል ዋጋ ከፊልካ ዝረጋገጽ እዩ ኣብ ከይዲ። ብዙ እዩ ክረአ ዘሎ። ስለዚ ኢሳያስ ብሉጽ መራሒ እዩ ኣይበልኩን፣ ግን ዓብዪ መራሒ እዩ። It's clear፣ በቃ ምንም ሕቶ የብሉን። ኣብ ምብራቕ ኣፍሪካ ናይ ኣብይ ድምፂ ድዩ ዝስማዕ፣ ኣብይ እንታይ በለ ድዩ ዝስማዕ ወይስ ኢሳያስ እንታይ በለ? ሕዚ ዜናታት ልመን እዮም መጀመርያ ኣርእስቲ ዝገብሩ? ኢሳያስማ መራሒ ሃገረ ኤርትራ እዩ። ኣብ ሃገረ ኤርትራ ከዓ ህዝብታት ኣለውዋ፣ ልሂቃት ኣለውዋ፣ ሰራዊት ዘለዋ፣ ህዝቢ ዘለዋ እዩ። ሽልካ I'm not talking about an individual, by the way። ብዛዕባ ስቴት እየ ዝዛረብ ዘለኹ። ከም ሃገር ኢኻ ትዛረብ ከም ዘለኻ። ሃገር እየ ዝዛረብ ዘለኹ። እንካብዛ ጅቡቲ ትበሃል ሲ፣ ኣብዛ ትርእይዋ ኣለኹም ጅቡቲ እንድያ ትበሃል። ያው ሓበሻ ውፃእ ተባሂሉ መንከራ በልዕ እኒኦ። ሓበሻዊ ዝኾነ ኢትዮጵያዊ ዝኾነ ይውፀልና ተባሂሉ። ያው ሰሪሑ እዩ ዝበልዕ፣ ቡና፣ ሻሂ፣ ገለ። ያው ከምዚ ዝበለ ጥበብ ዝበለ ኣጉዶታት ተሃሪሙ። ያው ሻሂ ቡና ገለ እዩ ዝብል። ከመይ እዩ እዚ ዲፕሎማሲ? ኣብ ስዑዲ ዓረብ ዘለዉ እስረኛታት እውን ያው መከራ ስቃዮም እናበልዑ ይርከቡ። ከመይ ዓይነት እዩ ከም ዘሎ ኣቲና እኒኦ። ኢትዮጵያዊ ዝበሃል ሕማቕ ኣሎ። ካብ ጅቡቲ ያው ውፁ ይበሃል ኣለዉ። ያው ስልኮም እናተመንጠለ ፖላውስ ይወስድዎም። ኣብዚ ዘለኹም፣ ኣብ ዓለም ዘለኹም፣ ኣብ መላእ ዓለም ዘለኹም ኣድላይ ትብብር ንክትገብሩሎም ፃውዒት ንገብር። ኣብዚ ዘሎ ኢትዮጵያዊ፣ ሓደ ሓደ ብሻሂ ቡና ዝመሓደራ ደቂ ኣንስትዮ ኣሕዋትና፣ ብቢንጎ ብሓደ ሓደ፣ ብመኪና መካኒክነት ብዙሕ ነገር ኣብዚ ዝመሓደር ብዙሕ ሰብ ዘሎ ውፃእ ተባሂሉ ያው ኣቑሑቱ ናብ ዝድብርዮ ስኢኑ ኣብ ጭንቅን ፀበባን ይርከብ። ብኻሊእ ዜናና ድማ፣ ብቕትለት ፍልጥቲ ናይጀርያዊት ወንጌላዊት ዘማሪት ዝተኸሰሰ በዓል ቤታ ንሞት ተፈሪዱ። እታ ጓል 42 ዓመት ብሰንኪ መንሽሮ ቅድሚ 3 ዓመታት ከም ዝሞተት እዩ ዝፍለጥ ነይሩ። እንተኾነ ግን በዓል ቤታ ኣብ ልዕሊኣ ዘቤታዊ ዓመጽ ይፍጽመላ ከም ዝነበረ ስድራ ቤታ ድሕሪ ምኽሳሱ እዩ ንሞት ተፈሪዱ ዘሎ። ንሱ ግን ነዚ ክስታት ነጺግዎ እዩ ጸኒሑ። ብኻሊእ ዜናና ድማ ኣብ ጉዳይ ሱዳን ኣብ ምቁራፅ ተኹሲ ክግበር ሕብረት ኣፍሪቃ ዞባዊ ውድብ ኢጋድ ጸዊዖም። እቲ ምሕጽንታ ብፍሉይ ልኡኽ ኢጋድ ኣብ ጉዳይ ሱዳን ኣምባሳደር ሮለሊስ ኮሮምብዲ ብዛዕባ ኩነታት ሱዳን ንምዝራብ ምስ ኣቦ ወንበር ኮሚሽን ሕብረት ኣፍሪቃ መሓመድ ዓሊ ዩሱፍ ዝተረኸበሉ እዩ ተዛሪቡ። ብኻሊእ ዜናና ድማ ሰብ መዚ ኢራን እቲ ኣብቲ ሃገር ዘጋጠመ ህይወት ብዙሓት ዝቐዘፈ ባርዕ ሓዊ ሸለልትነት ዘስዕቦ ምዃኑ ገሊጾም። እቲ ሓደጋ ባርዕ ሓዊ ብውሕዱ 70 ክሞቱ እንከለዉ ልዕሊ 1000 ካልኦት ከም ዝቖሰሉ ይፍለጥ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመንና። በብዘለኹሞ ሰላም ንዓኹም ይኹን። ሰላም።